ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያ ኣብ ቀይሕ ባሕሪ ኣፍ ደገ ባሕሪ ትደሊ ምህላዋ ኣመልኪቱ ቀዳማይ ሚኒስትር ኢትዮጵያ ዝሃቦ መግለጺ ብጌጋ ይትርጎም ከም ዘሎን ኢትዮጵያ ከኣ ኣፍ ደገ ባሕሪ ናይ ምርካብ ድሌታ ገና ኣብ ቦትኡ ከም ዘሎ ብወገን ሚኒስትሪ ወጻኢ ጉዳያት እታ ሃገር ምግላጹ፣ ኢትዮጵያዊት ማዕከን ዜና ኣዲስ ስታንዳርድ ዓለም ለኻዊ ምንቅስቓስ ተቃውሞ ኤርትራ ብርጌድ ንሓመዱ ኣብ ኢትዮጵያ ክልል ትግራይ እግሩ ኣንቢሩ ብዝብል ኣርእስቲ ዘርጊሓቶ ዘላ ጸብጻብ፣ ሶማል ንሓማስ ዘለዋ ደገፍ ዝገልጽ ነቲ ጉጅለ ግብረ ሽበራዊ ዘይኮነ ሓርነታዊ ተቓላሳይ ክትብል ምግላጻን፣ ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ዘሎ ሓድሽ ምዕባለታትን ዘደስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ምእንቲ መሬት ፍልስጤም ዝቃለስ ሓርነታዊ ጉጅለ እዩ ክብል ተዛሪቡ። ንሱ ኣብ መደብ ዓመታዊ ዝኽሪ ሼክ ዓብዱልቃድር ጄላኒ ኣብ መቃዲሾ ኣብ ዝሃቦ መደረ፣ ዋላ እውን ኣልሸባብ ንሶማል ጸገም ኮይኑ እንተሃለወ፣ ህዝቢ ሶማል ንፍልስጤም ክርስዓ የብሉን ክብል ተዛሪቡ። ንሱ ኣብ ዘረብኡ ቀጺሉ፣ እስላማዊ ዓለም ንሓድሕዱ ክዋጋእ ተገዲዱ እዩ። ድሕሪኡ ድማ ኸዋርጂ ተላኢኾምሉ። ነፍሲ ወከፍ ጉጅለ ድማ በቲ ካልእ ተጎቢጡ። ሕጂ ኸኣ ንሓማስ ግብረ ሽበራዊ ውድብ ኢልና ክንጽውዖ ከእምኑና ይደልዩ ኣለዉ። ኣይንብልን ኢና፣ ኣይንቕበሎን ኢና። ዓለም ኣበይ ኣላ? ተጣበቕቲ ሰብኣዊ መሰላት ኣበይ ኣለዉ? ተጣበቕቲ መሰል ህጻናት ኣበይ ኣለዉ? ተጣበቕቲ መሰል ደቂ ኣንስትዮ ኣበይ ኣለዉ? ናበይ ከይዶም? ኢሉ ሕቶ ድሕሪ ምቕራብ፣ ሓማስ ግብረ ሽበራዊ ውድብ ኣይኮነን፣ ንመሬት ፍልስጤም ዝቃለስ ሓርነታዊ ውድብ እዩ ብምባል፣ ኢየሩሳሌም ርእሰ ከተምኡ ዝኾነ ፍልስጤማዊ መንግስቲ ክሳብ ዘይረኣና ሕድገታት ኣይንገብርን ኢና ክብል እውን ተዛሪቡ። ንሱ ቀጺሉ፣ ደም ህዝቢ ቃዛ መጀመርታ ናጻ ምውጻእ ኣልኣቕሳ እዩ ክብል እውን ገሊጹ ኣሎ። እቲ ኣብ መንጎ እስራኤልን ሓማስን ዝካየድ ዘሎ ኲናት ብዝተፈላለየ ኣንፈት ይቕጽለሉ ኣብ ዘሎ እዋን ድማ፣ ሓይልታት እስራኤል ድማ ብምድሪ መጥቃዕቲ ኣብ ዝወስድሉ ዘለዉ እዋን፣ ሎሚ ብሓሙሽተ ዝተፈላለዩ ከባቢታት ከተማ ቃዛን ሰሜንን ውግእ ዝካየድ ዘሎ ኮይኑ፣ ኣብ ምዕራብ ቃዛ እቲ ዝዓበየ ወራር ዝካየደሉ ዘሎ ቦታ ምዃኑ ተገሊጹ። ብመሰረት ሰራዊት እስራኤል ኣውጺእዎ ዘሎ መግለጺ ድማ፣ ምስ ዕጡቓት ሓማስ ብነፈርቲ ባሕርን መሬትን ይዋጋእ እዩ ዘሎ። ሓማስ ትማሊ ኣብ ዝዘርግሖ መግለጺ፣ ሓይልታቶም ጸረ ሚሳይላት ታንክታት ተጠቂሞም ይዋግኡ ከም ዘለዉ እዩ ገሊጹ። እስራኤል ኣብ ቃዛ ትወስዶ ዘላ መጥቃዕቲ ነፈርቲ ዝቐጸለ ኮይኑ፣ ትማሊ ለይቲ እውን ኣብ ጥቓ ከተማ ቃዛ ኣብ ዝርከብ ከባቢ ሆስፒታል ኣልቁዱስ መጥቃዕቲ ፈጺማ እያ። ከም ዝፍለጥ ኣብዚ ከባቢ ኣስታት 14,000 ዝተፈናቐሉ ሰባት ተዓቒቦም ኣለዉ። መብዛሕትኡ ጽርግያታት ቃዛ ስለ ዝተበላሸወ፣ ኣብቲ ሆስፒታል ኣብ ትሕቲ ማሽን መድሕን ህይወት ኮይኖም ክሕከሙ ዝጸንሑ ሸሞንተ ሰባት ምንቅስቓስ ከም ዘይተኻእለ እቲ ሆስፒታል ሓቢሩ። ካብቲ ሆስፒታል ኣስታት 500 ሜትሮ ርሒቑ ኣብ ዝርከብ ከባቢ ውግእ ይካየድ ከም ዝነበረ እውን ተጠቒሱ ኣሎ። እስራኤል ኣብዚ እዋን ንቐንዲ ካብ ቃዛ ዘውጽኡ ክልተ መንገድታት ስለ እትቆጻጸሮም፣ ካብ ቃዛ ምውጻእ ኣዝዩ ኣጸጋሚ ኮይኑ ከም ዘሎ ዝግለጽ ኮይኑ፣ ብዙሓት ሰባት ህይወቶም ኣብ ሓደጋ የእትዮም ናብ ደቡብ ገጾም ይጓዓዙ ምህላዎም ይግለጽ። እዚ ከምዚ ኢሉ እንከሎ ድማ፣ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከንን ቀዳማይ ሚኒስተር እስራኤል ቤንያሚን ነታንያሁን ሎሚ ኣብ ተል ኣቪቭ ከም ዝተራኸቡ ቤት ጽሕፈት ቀዳማይ ሚኒስተር ኣፍሊጡ። እቲ ቤት ጽሕፈት ኣብ ትዊተር ኣብ ዝጠቅዖም ምስልታት፣ ቀዳማይ ሚኒስተር ቤንያሚን ነታንያሁ ሕጂ ምስ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣብ ተል ኣቪቭ ውልቃዊ ዝርርብ የካይድ ኣሎ እዩ ዝብል። ምስ ካቢነ ኲናት እውን ክራኸብ ምዃኑ ተገሊጹ እዩ ዘሎ። ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣብ እስራኤል ንማዕከናት ዜና ኣብ ዝሃቦ መግለጺ፣ ሕጂ እውን ደጊሙ እስራኤል ርእሳ ክትከላኸል ምሉእ መሰል ኣለዋ፣ ኣሜሪካ ድማ ትድግፋ እያ ክብል ተዛሪቡ። እቲ ምስ ቀዳማይ ሚኒስተር ቤንያሚን ነታንያሁን ፕሬዚደንት እስራኤል ኢሳቅ ሄርዞግን ዝተራኸበ ኣንቶኒ ብሊንከን፣ እስራኤል ብኸመይ ትከላኸል ግን ኣገዳስነት ኣለዎ ክብል ኣብ ዝሃቦ ሓጺር ጋዜጣዊ መግለጺ ኣብሪሁ። ኣብ ጎኒ እስራኤል ጸኒዕና ደው ኢልና ኣለና። ርእሳ ክትከላኸልን እቲ ናይ 7 ጥቅምቲ መጥቃዕቲ ሓማስ ደጊሙ ከይፍጸም ክትገብርን መሰልን ሓላፍነትን ኣለዋ ኢሉ። እንተኾነ ግን እስራኤል ብኸመይ ነዚ ትገብሮ የገድስ እዩ ብምባል፣ ኣብቲ ሓማስ ዝፈጠሮ ሓዊ ዝተቖርቆሩ ሲቪላውያን ውሕስነት ብዝህብ ክካየድ ኣለዎ ክብል ተማሕጺኑ። ህጹጽ ሰብኣዊ ሓገዝ ናብቶም ኣብ ወሽመጥ ቃዛ ተኸርዲኖም ዘለዉ ፍልስጤማውያን ዝበጽሓሉ ኩነታት ንምፍጣር ክልቲኤን ሃገራት ብሓባር ክሰርሓ ምዃነን እቲ ላዕለዋይ ኣሜሪካዊ ዲፕሎማሰኛ ቃል ኣትዩ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንኣገዳስነት ወደብ ኣመልኪቱ ንባይታ ሃገሩ ኣዘራቢ ዝነበረ መግለጺ ድሕሪ ምሃቡ፣ እቲ ጉዳይ ሰፊሕ ሸፈነ ረኺቡ ዝጸንሐ ኮይኑ፣ ሕጂ ድማ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ኣምባሳደር ኣለም ንጋዜጠኛታት ኣብ ዝሃቦ መግለጺ፣ ንጉዳይ ሕቶ ወደብ ኢትዮጵያ ብማዕከናት ዜና ብጌጋ መልክዕን ካብቲ መሰረታዊ ሓሳብ ብዝተፈልየ ኣገባብን ይቐርብ ኣሎ ክብል ተዛሪቡ። ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ኣምባሳደር መለስ ኣለም ኣብቲ ምስ ዝተፈላለዩ ናይ ውሽጥን ናይ ደገን ማዕከናት ዝገበሮ ርክብ፣ ኣብ ዝሓለፉ ሽዱሽተ ኣዋርሕ ኣብ ዲፕሎማስን ቁጠባን ዝተሰርሑ ንጥፈታት ውጽኢታውያን ነይሮም ክብል እንከሎ፣ ኣብ ዝሓለፉ ቀረባ እዋናት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ወደብ ኣመልኪቱ ዝሃቦ መግለጺ ዝርከቦ ዝዝርጋሕ ዘሎ ጸብጻባት ካብቲ መሰረታዊ ሓሳብ ዝተፈልየ እዩ ኢሉ። እቲ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ኣምባሳደር ኣለም ብዛዕባ እዚ ጉዳይ ክገልጽ እንከሎ፣ ብመራኸቢ ብዙሓን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘቕረቦ ሓሳብ ብዝተሓዝ ዝቐርብ ዘሎ መብዛሕትኡ ጌጋ እዩ። ሓሳቡ ዝቕረጸሉ ዘሎ መንገዲ እውን ጌጋ እዩ። እቲ ብወገን ኢትዮጵያ ቀሪቡ ዘሎ ሕቶ ቀዳማይ ሚኒስትር ኢትዮጵያ ዘቕረቦ ሓሳብ እዩ። ናይ ኢትዮጵያ ናይ ወጻኢ ጉዳያት ዝለዓለ ሓላፊ ቀዳማይ ሚኒስትር እዩ ድሕሪ ምባል፣ ኢትዮጵያ ናይ ወደብ ኣማራጺ የድልያ እዩ ዝብል ሕቶ ብተደጋጋሚ ክንብሎ ዝጸናሕና እዩ። ኢትዮጵያ ከኣ ኣማራጺ ወደብ ንምርካብ ክትሰርሕ ጸኒሓ እያ፣ ክትሰርሕ እውን እያ፣ እዚ ክቕጽል እዩ ድሕሪ ምባል፣ እቲ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ኣምባሳደር መለስ ኣለም፣ እቲ ኢትዮጵያ ተቕርቦ ዘላ ሕቶ ምስ ዕቤታ ዝተኣሳሰር እዩ ክብል እንከሎ፣ ኢትዮጵያ ዘለዋ ታሪኽ፣ ህዝቢ፣ ጂኦግራፋዊ ኣቀማምጣ፣ ከምኡውን ምስ ጸጥታውን ሃገራውን ጥቕሚ እታ ሃገር ኣፍደገ ባሕሪ የድልያ። ብዙሓት ሃገራት ካብ ኣርክቲክን ኣንታርክቲካን ብምምጻእ ኣብ ቀይሕ ባሕሪ ህላውነተን ኣብ ዘረጋግጻሉ ዘለዋ እዋን፣ እታ ካብ ቀይሕ ባሕሪ ኣብ ርሑቕ ዘይኮነ ከባቢ ዘላ ኢትዮጵያ ህላውነታ ከተረጋግጸሉ ዘይትደልየሉ ምኽንያት የለን። ነዚ ኣይተልዕልዎ ዝብል ግና ኣይሰርሕን እዩ ድሕሪ ምባል፣ ማዕከናት ዜና ብዛዕባ እዚ ጉዳይ ሸፈነ ኣብ ዝህባሉ እዋን እቲ ሓቀኛ ሓሳብ ከመሓላልፋን ነገራት ተረዲአን ጸብጻብ ከቕርባን እዩ ጻውዒት ኣቕሪቡ። እቲ ኣምባሳደር ወሲኹ፣ እቲ ጉዳይ ምስ ሰላም፣ ልምዓትን ጸጥታን እታ ሃገር ምትሕሓዝ ከም ዘለዎ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድሮ ገሊጽዎ ብምዃኑ፣ ንሱ ካብ ዝደግሞ እተን ማዕከናት ንዕኡ ደጊመን ክትንትና ጽቡቕ እዩ ድሕሪ ምባል፣ ኢትዮጵያ ንጎረባብቲ ሃገራት ሰላም እትደልየለን ንርእሳ እውን ሰላም ስለ እትደሊ እዩ ክብል ተዛሪቡ። ብዛዕባ ኣብ ሱዳን ዘሎ ኩነታት ድማ፣ ኢትዮጵያ ንሱዳን ሰላም ከም እትምነየላ፣ ኢትዮጵያ ከኣ ምስ ሱዳን ብመሬት ጥራይ ዘይኮነ ህዝቢ ንህዝቢ እውን የሕዋትን ጎረባብትን እዮም ድሕሪ ምባል፣ መርገጺ ኢትዮጵያ ኣብ ጉዳይ ሱዳን እታ ሃገር ሰላም ክትረክብ ምዃኑ እዩ ተዛሪቡ። እዚ ወሃቢ ቃል ሚኒስትሪ ወጻኢ ጉዳያት ኢትዮጵያ ዝኾነ ኣምባሳደር መለስ፣ ኣብቲ ብጉዳይ ወደብ ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝወጸ መግለጺ ብማዕከናት ዜና ብጌጋ መልክዕ ዝቐርብ ዘሎ ዝበሎ፣ ብኸመይ መልክዕ ክቐርብ ከም ዘለዎ ዝርዝር ሓበሬታ እኳ እንተዘይሃበ፣ እቲ ኣምባሳደር ግና ኢትዮጵያ ሕጂ እውን ኣማራጽታት ወደብ ንምርካብ ትጽዕር ምህላዋ እዩ ኣረጋጊጹ ዘሎ። ኢትዮጵያ ዝመደበራ ኣዲስ ስታንዳርድ እትበሃል ናይ ግሊ ሓንቲ ካብ ዝዓበያ ማዕከናት ናይታ ሃገር ዝኾነት መርበብ ሓበሬታ፣ ዓለም ለኻዊ ምንቅስቓስ ተቓውሞ ኤርትራ ብርጌድ ንሓመዱ ኣብ ኢትዮጵያ ክልል ትግራይ እግሩ ኣንቢሩ ብዝብል ኣርእስቲ ዘርጊሓታ ኣብ ዘላ ጸብጻብ፣ እቲ ምንቅስቓስ ኣብ ትግራይ እውን ንጥፈታቱ ጀሚሩ ምህላዉ ገሊጻ። እታ ማዕከን ኣብቲ ጸብጻባ፣ ኣንጻር እቲ ኣብ ኤርትራ ኣብ መሪሕነት ዘሎ ሰልፊ ህዝባዊ ግንባር ንዲሞክራስን ፍትሕን መርገጺ ዝሓዘ ብብርጌድ ንሓመዱ ዝፍለጥ ዓለም ለኻዊ ህዝባዊ ምንቅስቓስ ኤርትራውያን ኣብዚ ቀረባ እዋን ምንቅስቓሱ ዘሐይለሉ መንገድታትን ስትራተጂን ንምውጻእ ኣብ ኢትዮጵያ ኣብ ክልል ትግራይ ከተማ ዓዲግራት ቀዳማይ ዘተ ኣካይዱ ኢላ። ነዛ ማዕከን ቃሉ ዝሃበ ሓደ ካብ ላዕለዎት መራሕቲ ናይቲ ምንቅስቓስ ምዃኑ ዝገለጸላ ክብረኣብ ኪሮስ ዝበሃል፣ እቲ ምንቅስቓስ ኣብዚ እዋን ኣብ ኤውሮጳ፣ ኣሜሪካ፣ ኣውስትራልያን እስራኤልን ሓዊሱ ኣብ ዝተፈላለየ ክፍሊ ዓለም ኣብ ዝተፈላለየ ንጥፈታት ይነጥፍ ከም ዘሎን፣ እቲ ናይ መወዳእታ ዕላማ ድማ ነቲ ኣብ ኤርትራ ዘሎ መሪሕነት ምእላይን ውሕስነት ህዝቢ ኤርትራን ሃገራን ምርግጋጽን ከም ዝኾነ እዩ ገሊጽላ። ብመሰረት ጸብጻብ ናይዛ ማዕከን፣ ኣብ ኤውሮጳ ድሕሪ ዝተኻየደ ተቓውሞታት፣ ብርጌድ ንሓመዱ ብዓለም ደረጃ ቅልጡፍ ዕቤት ከም ዘርኣየን፣ ከም ኣካል ናይዚ ምንቅስቓስ መንእሰያት ከኣ ክብረኣብ ከም ዝገለጾ፣ ዋላ እቲ ዓለም ለኻዊ ምምሕዳር ናይቲ ምንቅስቓስ ደንጉዩ እንተተነግረ፣ ኣብ ዓዲግራት ብዛዕባ እዚ ምንቅስቓስ ዘተ ከም ዝተኻየደን፣ እቲ ምንቅስቓስ ከኣ ዋላ እውን መበገሲኡ ዲያስፖራ እንተኾነ፣ እቲ ጻዕርታቱ ኣብ ዲያስፖራ ጥራይ ዝተሓጽረ ከም ዘይከውን እውን ነዛ ማዕከን ገሊጽላ ኣሎ። ክብረኣብ ወሲኹ፣ ነዛ ማዕከን ብርጌድ ንሓመዱ ኣንጻር እቲ ኣብ ትርጉም ዘለዎ ዘተ ብዙሕ ተገዳስነት ዘይብሉ ናይ ኤርትራ መሪሕነት ግብራዊ ቃልሲ ንምክያድ እዩ ተወፍዩ ዝሰርሕ ዘሎ ክብል እንከሎ፣ መንእሰያት ከኣ ነቲ ኲናትን ማሕበራዊ ጽልእን ብፕሮፓጋንዳ ዘስፋሕፍሕ መንግስቲ ኤርትራ ክቃወሙ ተገዲዶም ኣለዉ ኢሉ። ሓደ ንድሕነቱ ሽሙ ዘይተገለጸ ኣባል ብርጌድ ንሓመዱ ኣብ ዓዲግራት ነዛ ኣዲስ ስታንዳርድ እትበሃል ማዕከን ኣብ ዝሃቦ ሓበሬታ፣ እቲ ኣብ ቀረባ እዋን ዝተኻየደ ዘተ ብቐንዱ ነቲ ህዝባዊ ምንቅስቓስ ኣብ መንገድታቱ ንምሕያልን ሕጋውነት ንምልባሱን ዘተኮረ ከም ዝነበረ ሓቢሩ። እቲ ኣባል ኣብ ዝሃቦ መግለጺ ብተወሳኺ፣ ንምልኪ ንምምካት ዝተፈላለየ ሜላታት ተጠቂምና ንሓያሎ ዓመታት ክንቃለስ ጸኒሕና ኢና። እዚ ሓደ ካብቲ ዝገበርናዮ ምንቅስቓሳት እዩ። ዕላማና ነቲ ስርዓት ምፍራስን ኣብ ኤርትራ ከም ትምህርቲ፣ ክንክን ጥዕና፣ ከምኡውን ናጽነት ዝኣመሰሉ መዳያት መሰረታዊ ምዕባለ ዘረጋግጽ ሓድሽ ስርዓት ምትካልን እዩ ኢሉ። እዛ ማዕከን ብተወሳኺ በዚ ምንቅስቓስ ኣብ ዝተፈላለዩ ክፋላት ኤውሮጳን እስራኤልን ዝተገብረ ተቓውሞታት ከም ኣብነት ብምጥቃስ፣ ብዛዕባ እቲ ምንቅስቓስ ኣብ ትግራይ ንምጅማሩ ዝተገብረ ዘተ ጸብጻባ ዘርጊሓ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።